ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ እስራኤል ኣጋጢሙ ዘሎ ቅትለት ኤርትራዊ ብዝምልከት ብማዕከናት ዜና እስራኤል ዝተዘርግሐ ዜና፣ ኣብ ክልል ኣምሓራ ብውሕዱ 18 ሰባት ብድርቂ ከም ዝሞቱ ምግላጹ፣ ኤርትራ ናብ ሰሜን ኮርያ ዝሰደደቶ መልእኽቲ፣ ትራምፕ ምትላል ከም ዝፈጸመ ብዳኛ ኒውዮርክ ተወሲኑ ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ክልል ኣምሓራ ዞባ ሰሜን ጎንደርን ምምሕዳር ብሄረሰብ ዋግ ኽምራን ብዘጋጠመ ድርቂ ብውሕዱ 18 ሰባት ክሞቱ እንከለዉ፣ ካልኦት ብዙሓት ድማ ሓደጋ ሞት ከም ዘንጸላልዎም ዘሎ ኣመሓደርቲ እቲ ከባቢ ተዘራሪቦም። ማዕከን ዜና ቢቢሲ ዘዘራረቦም ኣመሓደርቲ፣ ኣብ ክልቲኡ ዞባታት ብሰንኪ ፍሽለት ክረምታዊ ዝናብ ዘስዓቦ ድርቂ ልዕሊ 10,000 ከብቲ ሞይተን ኣለዋ። ኣብ ሰሜን ጎንደር ኣመሓዳሪ ወረዳ ጃናሞራ ሸጋው ተሰማ፣ ኣብታ ወረዳ ብዘጋጠመ ድርቂ 16 ሰባት ሞይቶም ኣለዉ ኢሉ። ካብቶም ዝሞቱ ዝበዝሑ ደቂ ኣንስትዮን ኣረጋውያንን ምዃኖም እውን ሓቢሩ። እቶም ሓረስቶት ተስፋ ቆሪጾም ኣለዉ። ክሳብ ሕጂ ኣስታት 4,000 ሓረስቶት ናበይ ከም ዝኸዱ ኣይተፈልጠን። ክንንቀሳቐስ ከለና ገዝኦም ተዓጽዩ ንረኽቦ። ነበርቲ እቲ ከባቢ እውን መንግስቲ ብቕልጡፍ ክረድኦም ይምሕጸኑ ኣለዉ ኢሉ። እቲ ኣመሓዳሪ ኣብቲ ከባቢ ሕማማት እውን ብሰፊሑ ከም ዝተኸስተ፣ ብተወሳኺ ኣብቲ ከባቢ ሰፊሕ ለበዳታት ከም ዘሎ እውን ገሊጹ። ብጀካዚ ልዕሊ 7,500 ከብቲ ብሰንኪ እቲ ድርቂ ከም ዝሞታ፣ እቶም ዝተረፉ ድማ ደኺሞም ናብ ዕዳጋ ክኸዱ እውን ኣብ ዘይክእሉሉ ደረጃ ከም ዝበጽሑ እዩ ገሊጹ። ዋላ እኳ ንዝምልከቶም ኣካላት እንተሓበርና፣ ዝኾነ መልሲ ግን ኣይረኸብናን። ነቶም ነቲ ሕማም ዝተቓልዑ ሰባት መድሃኒት ምቕራብ ኣይተኻእለን ይብል። ካብ ዝሓለፈ ዓመት ጀሚሩ ኣብታ ወረዳ ብተደጋጋሚ ድርቂ ከም ዘጋጠመ ዘዘኻኸረ እቲ ኣመሓዳሪ፣ ኣብ ዝሓለፈ ክረምቲ ኣብታ ወረዳ ካብ ዘለዋ 38 ጣብያታት ኣብ 13 ዝናብ ከም ዘይሃረመ ገሊጹ። ኣብዘን ጣብያታት ኣስታት 57,000 ህዝቢ ከም ዝነብር እዩ ዝግመት። ብሓፈሻ ኣብቲ ወረዳ ልዕሊ 230,000 ህዝቢ እዩ ዝነብር። ካብዚኦም ድማ ልዕሊ 128,000 ሰባት ድሮ ጸገም ውሕስነት መግቢ እዩ ዘለዎም። ኣብ ጎረቤት ምምሕዳር ብሄረሰብ ዋግ ኽምራ ኣብ ዝርከባ ሰለስተ ወረዳታት እውን ኣብ ዝሓለፈ ዓመት ብሰንኪ ሕጽረት ዝናብ ብርክት ዝበሉ ሰባትን እንስሳታትን ከም ዝሞቱ ተገሊጹ እዩ። ኣብታ ዞባ ዝኸፍአ ድርቂ ዘጋጠመላ ሰሃላ ሰለምቲ ዝተባህለት ወረዳ ኮይና፣ ኣመሓዳሪ ሲሳይ ብሩ ከም ዝበሎ ብውሕዱ ክልተ ሰባት ብሰንኪ ጥሜት ሞይቶም፣ ካልኦት ብዙሓት ድማ ኣብ ሓደጋ ሞት ይርከቡ ኢሉ። ኣብቶም ከባቢታት ካብ መንግስቲ ይኹን ትካላት ረድኤት ሓገዝ ከም ዘየለ እውን እቶም ሓለፍቲ ይገልጹ። ኣብ ሃገረ እስራኤል ሶኒ ለይቲ ኣብ ደቡብ ተል ኣቪቭ ሓደ ኤርትራዊ ሓታቲ ዑቕባ ብኻራ ከም ዝተቐትለ፣ እቲ ግዳይ ተቓዋሚ ናይቲ ኣብ ኤርትራ ዘሎ መሪሕነት፣ እቲ ቀታሊ ከኣ ደጋፊ ናይቲ ኣብ ኤርትራ ዘሎ መሪሕነት ከም ዝኾነ፣ ፖሊስ ድማ ይምርምር ከም ዘሎን ሃርቴዝ እትበሃል ፍልጥቲ እስራኤላዊት ማዕከን ጸብጺባ። ብመሰረት እታ ማዕከን ዘርጊሓቶ ዘላ ሓበሬታ፣ ክሳብ ሕጂ ብዘሎ ግምታት ክልቲኦም ለይቲ ድሕሪ ምብኣሶም እቲ ቅትለት ከም ዘጋጠመ ክትገልጽ እንከላ፣ ክሳብ ሕጂ ድማ ኣብ ትሕቲ ቀይዲ ዝኣተወ ዝኾነ ጥርጡር ከም ዘየለ እውን ሓቢራ። እቲ ግዳይ ዝኾነ ኣባሎም ዝኾነ ኤርትራውያን ማሕበረሰብ ኣብ እስራኤል ብዛዕባ እዚ ዘጋጠመ ኩነታት ኣመልኪቶም ነዛ ማዕከን ኣብ ዝሃብዎ ሓበሬታ፣ እቲ ግዳይ ኣቦ ክልተ ቆልዑን በዓል ሓዳርን ከም ዝነበረ፣ ኣብ ዝኾነ ይኹን ገበን እውን ተሳቲፉ ከም ዘይፈልጥ፣ እቲ ዘጋጠሞ ከኣ ለይቲ ካብ ስርሑ እንዳተመልሰ ከም ዝኾነ ገሊጾም። ስነ ስርዓት ቀብሪ ናይቲ ብሶኒ ለይቲ ዝተቐተለ ኤርትራዊ ሓታቲ ዑቕባ ብሰሉስ ኣብ ተል ኣቪቭ ኣብ ዝርከብ ቤተ ክርስቲያን ከም ዝተፈጸመ እውን እታ ማዕከን ጽሒፋ ኣላ። ድሕርቲ ስነ ስርዓት ቀብሪ ሓደ ካብ መራሕቲ ናይ ኤርትራውያን ማሕበረሰብ ኣብ እስራኤል ዝኾነ ጁጂ ነዛ ማዕከን ኣብ ዝሃቦ ሓበሬታ፣ ግድን ናይ ፖሊስ መርመራታት ክግበር ኣለዎ ድሕሪ ምባል፣ ድሕርቲ ብ2 መስከረም ኣብ መንጎ ደገፍትን ተቓወምትን ዘጋጠመ ናዕቢ፣ እቲ ኤርትራዊ ማሕበረሰብ ኩሉ ኣብ ፍርሒ ይነብር ከም ዘሎ እዩ ገሊጹ። ንሱ ኣብ ዘረብኡ፣ ኣብ መንጎ ህዝብና ዓቢ ቁጥዐ ኣሎ። ካብ ደገፍቲ እቲ ስርዓት ንምክልኻል ካብ መንግስቲ ሓገዛት ንሓትት ኣለና። እዚ ማሕበረሰብ ውሕስነት ዘይምህላዉ ፍርሒ ይስምዖ እዩ ኢሉ። ኣባላት ናይቲ ናይ ኤርትራውያን ማሕበረሰብ ብተወሳኺ ነዛ ማዕከን ኣብ ዝሃብዎ ሓበሬታ፣ ድሕርቲ ብዕለት 2 መስከረም ኣብ መንጎ ደገፍትን ተቓወምትን ዘጋጠመ ከቢድ ግጭት፣ ሓሓሊፍካ ዝተፈላለየ ናይ ባእሲ ፍጻመታት ኣጋጢሙ ከም ዝነበረን፣ ብክልቲኦም ወገናት ዘለዉ፣ ማለት ብወገን ደገፍትን ተቓወምትን ዘለዉ ወገናት ድማ ንኸይከዱ ናብ ዝፈርሕሉ ግዜ ተበጺሑ ምህላዉ እውን ገሊጾም። ብመሰረት ሓበሬታ ናይዛ ማዕከን፣ ነዚ ጉዳይ ብዝምልከት ፖሊስ መርመራ ጀሚሩ ከም ዘሎን ነቲ ቅትለት ዝፈጸሙ ኣብ ትሕቲ ቀይዲ ንምእታው ከኣ ይሰርሕ ምህላዉን እያ ገሊጻ። ብዕለት 2 መስከረም ኣብ ከተማ ተል ኣቪቭ እስራኤል ኣብ መንጎ ደገፍትን ተቓወምትን ድሕሪ ዘጋጠመ ከቢድ ግጭት ኣስታት 200 ዝበጽሑ ውልቀ ሰባት መጉዳእቲ ከም ዝገጠሞም ዝፍለጥ ኮይኑ፣ ብርክት ዝበሉ ድማ ኣብ ትሕቲ ቀይዲ ኣትዮም እኳ እንተነበሩ፣ ዝበዝሑ ካብኦም ግና ብስእነት ጭብጢ ናጻ ከም ዝተለቐቑ እውን እዛ ማዕከን ጸብጺባ ኣላ። መሰረት ነዛ ማዕከን፣ ትካላት ሰብኣዊ መሰላት ኣብ ዝሃብዎ ሓበሬታ ድማ፣ ካብቶም ኣብ እስራኤል ዘለዉ ኤርትራውያን ኣመና ውሑድ ሚእታዊት ደገፍቲ ናይቲ ኣብ ኤርትራ ዘሎ መሪሕነት ምዃኖም ገሊጻ ኣላ። መራሒ ሰሜን ኮርያ ኪም ጆንግ ኡን ብምኽንያት መበል 75 ዓመተ ምስረታ ሰሜን ኮርያ ካብ ኤርትራ ናይ እንኳዕ ሓጎሰኩም መልእኽቲ ከም ዝመጾ ማዕከናት ዜና ሰሜን ኮርያ ጸብጺበን። ኣብታ ብKCNA እትበሃል ናይ ሰሜን ኮርያ ማዕከን ክቡር ብጻይ ኪም ጆንግ ኡን ካብ ፕሬዚደንት ሃገር ኤርትራ ሰላምታ ተቐቢሉ ብዝብል ኣርእስቲ ተቐሚጡ ኣብ ዘሎ ካብ ኤርትራ ዝመጸ መልእኽቲ፣ ክቡር ፕሬዚደንት፣ ብምኽንያት ጽምብል መዓልቲ ምምስራት ንዓኻን ንህዝቢ ዲሞክራሲያዊት ህዝባዊት ሪፓብሊክ ኮርያ እንኳዕ ሓጎሰኩም ይብል። በዛ ኣጋጣሚ ንህዝቢ ዲሞክራሲያዊት ህዝባዊት ሪፓብሊክ ኮርያ ዓወትን ሰላምን ይምነ፣ ንዓኻ ድማ ጥዕና ይምነ እዩ ዝብል። ከም ዝፍለጥ ሰሜን ኮርያ ብዕለት 9 መስከረም መበል 75 ዓመተ ምስረታ እያ ኣብዒላ። መንገዲ ኣየር ኢትዮጵያ ብሰንኪ እቲ ኣብ ትግራይ ዝነበረ ኲናት ብኸቢድ ዝተጎድአ መዕርፎ ነፈርቲ ኣኽሱም ክጽግኑ ዝኽእሉ ኮንትራክተራት ኣብ ምምራጽ ከም ዝርከብ ኣፍሊጡ። እቲ መንገዲ ኣየር ነቲ መዕርፎ ነፈርቲ ክጽግን ዘለዎ ድሌት ብመንገዲ ዘውፅኦ ናይ ጨረታ መግለጺ ዕላዊ ዝገበረ ኮይኑ፣ ነቲ መዕርፎ ነፈርቲ ክጽግኑ ድማ ዝተፈላለዩ ኮንትራክተራት ኣብቲ ጨረታ ክሳተፉ ጻውዒት ኣቕሪቡ። እቲ መንገዲ ኣየር ኣውፂኡ ኣብ ዘሎ ሓበሬታ፣ መሰረተ ልምዓት ኩሉ መዕርፎ ነፈርቲ ኣኽሱም ከም ዝተበላሸወን እቲ ዝግበር ጽገና ድማ ቀንዲ ትኹረቱ ኣብ መውረዲ ነፈርትን ተርሚናላትን ክኸውን ምዃኑ እውን ኣፍሊጡ። ኣብ ሰሜን ኢትዮጵያ ብፍላይ ድማ ኣብ ትግራይ ንክልተ ዓመታት ኣብ ዝተኻየደ ኲናት እቲ መዕርፎ ነፈርቲ ከቢድ ጉድኣት ስለ ዝበጽሖ፣ ወላ እውን ስምምዕ ሰላም ድሕሪ ምግባሩ ክሳብ ሕጂ እቲ መዕርፎ ነፈርቲ ከምቲ ዝድለ ኣብ ጥቕሚ ከም ዘይወዓለ እዩ ዝፍለጥ። ቅድሚ ኲናት ካብ ኣዲስ ኣበባ ናብ ኣኽሱም ኣብ መዓልቲ ክልተ ግዜ በረራታት እዩ ነይሩ። ኣብ መወዳእታ ዝሓለፈ ወርሒ ሚያዝያ ዋና ኣካያዲ ስራሕ መንገዲ ኣየር ኢትዮጵያ መስፍን ታሰ ንጋዜጠኛታት ኣብ ዝሃቦ መግለጺ፣ ጽገናን ዳግመ ህንጸትን እቲ ኣብ ኣኽሱም ዝርከብ መዕርፎ ነፈርቲ ሓያሎ ኣማኢት ዶላራት ከም ዝውድእ እዩ ገሊጹ። ጭቡጥ ወጻኢታት ንምፍላጥ መጽናዕቲ ይግበር ከም ዘሎ እውን ሓቢሩ ነይሩ እዩ። ናይ ቅድም ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ መጠን ሃብቱ ብማይት ሚልዮናት ዶላራት ንባንክታትን ንትካላት መድሕንን ብተደጋጋሚ ከም ዘታለለ ዳኛ ኒውዮርክ ወሲኑ። እዚ ውሳነ ዋና ዓቃቢት ሕጊ ኒውዮርክ ኣብ ልዕሊ እቲ ፕሬዚደንት ነበር ኣብ ዝመስረተቶ ሲቪላዊ ክሲ ንዘቕረበቶ ቀንዲ ጉዳይ መዕለቢ ዝገብር እዩ። እቶም ኣብዚ ዘለዉ ሰነዳት ተኸሳሲ ኣብ ንግዲ ዝጥቀመሎም ዝነበሩ ናይ ምትላል ዋጋታት ብንጹር ዝሓዝዮም ክብል እቲ ዳኛ እውን ጽሒፉ። እዚ ውሳነ እቲ ጉዳይ ዝመጽእ ሶኒ ኣብ መጋባእያ ቅድሚ ምቕራቡ ንትራምፕ ዓቢ ጽፍዒት እዩ ተባሂሉ። ጠበቓ ትራምፕ ትማሊ ሰሉስ ምሸት ኣብ ዝሃቦ መግለጺ ነቲ ውሳነ ናይቲ ዳኛ ምቕባር ፍትሒ ክብል ይገሊጽዎ። ዋና ዓቃቢ ሕጊ ላትቪያ ጄምስ ኣብ ዝሓለፈ መስከረም ኣብ ልዕሊ ትራምፕ ኣብ ዘቕረበቶ ክሲ ንሱ ክልተ ዓበይቲ ደቁን ትካሉን ኣብ መንጎ 2011 2021 ብዛዕባ ጽሩይ ሃብቱን ዋጋ ንብረቱን ሓስዮም ዝብል ይርከቦ። ጄምስ ተኸሰስቲ ኣብ ልቓሕ ባንክን ውዕላት መድሕንን ዝሓሸ ውዕላት ንምርካብ ከምኡውን ዝወሓደ ግብሪ ንምኽፋል ናይ ሓሶት መዛግብቲ ንግድን ፋይናንሳዊ መግለጺታትን ከም ዘውፅኡ እያ ገሊጻ። ሕጂ ኣብ ዝተረፉ ሽዱሽተ ክስታት ብይን ክወሃብ ትጽቢት ዝግበር ኮይኑ፣ 250 ሚልዮን ዶላር መቕጻዕትን ትራምፕ ኣብታ ዝዓበየላ ግዝኣት ንግዳዊ ምንቅስቓሳት ከይገብር ክእገደን ክትሓትት እያ። እቲ መስርሕ ፍርዲ ካብ 2 ጥቅምቲ ክጅምርን እንተወሓደ ክሳብ ታሕሳስ ክቕጽልን መደብ ተታሒዙሉ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።